ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ዝመጽእ ሓድሽ ሲዝን ዓመተ ውድድር 2025 14 ኤርትራውያን ተቐዳደምቲ ኣብ ዝተፈላለየ ደረጃ ዝርከባ ጋንታታት ተሰሊፎም ክወዳደሩ እዮም። ኣብ ደረጃ ውልድ ቱር ኣርባዕተ ተቐዳደምቲ ቢንያም ግርማይ፣ ሄኖክ ሙሉብርሃን፣ ኣማኑኤል ገብረእግዚኣብሄር ምስ ዝነበሮም ጋንታታት ኢንተርማርሸን ኣስታናን ሊድል ትሬክን፣ ናትናኤል ተስፋጽዮን ከኣ ካብ ሊድል ትሬክ ናብ ሙቪስታር ተሰጋጊሩ ኣብቲ ዝለዓለ ደረጃ ውድድር ክወዳደሩ እዮም። ኣብ ደረጃ ፕሮፌሽናል መርሃዊ ቅዱስ ካብታ ኣብ ደረጃ ኮንቲኔንታል ትነጥፍ ኤስያዊት ጋንታ ትሬንጋኖ ናብ ደረጃ ፕሮ ትነጥፍ ስጳኛዊት ጋንታ ቡርጎስ ቡርፔሌት ባሃ ተሰጋጊሩ ኣብ ደረጃ ፕሮፌሽናል ክወዳደር እዩ። ኣብ ደረጃ ኮንቲኔንታል ጋንታታት ምስ ጀርመናዊት ጋንታ ባይክ ኤድ ዝስለፉ ዳዊት የማነን ዩኤል ሃብተኣብን ምስ ቱርካዊት ጋንታ ዝስለፉ ናትናኤል ብርሃነን ጴጥሮስ መንግስን ምስ ማሌዥያዊት ጋንታ ትሬንጋኖ ዝስለፍ መትከል ኢዮብን ምስ ጃፓናዊት ጋንታ JCL ኡኪዮ ዝስለፍ ናሆም ዘርኣይ ምስ ጣልያዊት ጋንታ ጀነራል ስቶር ዝስለፍ ኣኽሊሉ ኣረፋይነ ምስ ኣልጀርያዊት ጋንታ ማዳር ፕሮ ሳይክሊንግ ዝስለፍ ሜሮን ተሸመ ምስ ፊሊፒናዊት ጋንታ ዝስለፍ ኣኽሊሉ ገብረሂወት ብጠቕላላ ሸሞንተ ተቐዳደምቲ ኣብ ደረጃ ኮንቲኔንታል ጋንታ ክወዳደሩ እዮም። እዚ ኣሃዝ ኤርትራውያን ተቐዳደምቲ ምስ ኣህጉራውያን ጋንታታት ርጉጽ ኮይኑ፣ ዘይተረጋገጸ ውዕል ኮንትራት ኤቨን የማነን መዋእል ግርማይን እንተተወሲኹ፣ ብጠቕላላ 16 ኤርትራውያን ተቐዳደምቲ ማልያ ክለባቶም ለቢሶም ኣብ ዓመተ ውድድር 2025 ክንሪኦም ትጽቢት ንገብረሎም። ዕዉት ዓመተ ውድድር ንሬድስ ካመልስ። ሃገራዊ ውድድር ጉያ መሮር ጽባሕ ክካየድ እዩ። ሃገራዊ ውድድር ጉያ መሮር 2025 ጽባሕ ሰንበት ኣብ ዞባ ደቡብ ከተማ መንደፈራ ከባቢ ዓዲ ሓሪ ክካየድ እዩ። ኣብዚ ንመበል 26 ግዜኡ ዝሰላሰል ሃገራዊ ውድድር መብዛሕትአን ዞባታት ከምኡውን ሚኒስትሪ ምክልኻል ክለብ ደንደን ክሳተፋ ምዃነን ተሓቢሩ። ብደረጃ ዞባን ኣትለታትን ከኣ መሳጢ ተወዳዳርነት ክረአ ትጽቢት ይግበር። ምስ ደረጃ ዕድመ Y ካታጎሪ ኣብ 6፣ 8፣ 10 ኪሎ ሜተር ተፈላልዩ ዝካየድ ጉያ መሮር ዝሓለፈ ዓመት ኣብ ዞባ ዓንሰባ ከተማ ከረን ምክያዱ ይዝከር። ኣብ ክልቲኡ ጾታ ዓበይቲ ኣትሌታት ከኣ ኣትሌት ዞባ ደቡብ ዓወት ሃብቶም፣ ናይ ደንደን ኣትሌት ዮርዳኖስ ሃብተስላሴን ተዓዊቶም ነይሮም። ኣብ ትሕቲ 18 ዓመት ኣትሌታት ዩዝ ወይ ኮተቴ ዞባ ደቡብ መንገዲ ሓይሎም ተስፋስላሴ ወርቂ መዳልያ ምምጻኣ ይዝከር። ኣብ ተመሳሳሊ ዕድመ ከኣ ናይ ዞባ ማእከል ኣትሌት ሚካኤል ገብረሚካኤል ተዓዊታ ነይራ። ብዘይካዚ ኣብ ትሕቲ 20 ዓመት ማእከሎት ጁኒየር ደቂ ኣንስትዮ ደቡብያ መንገዲ ኣትሌት ቅዱሳን ተወልደ ጸብለል ኢላ። ኣትሌት ዞባ ማእከል ዮቤል ዘርኢት ከኣ ተመሳሳሊ ደረጃ ሒዙ ነይሩ። ብሓፈሻ ማእከል ብክልቲኡ ጾታ ኣብ ናይ ትሕቲ 18 ዓመት፣ ትሕቲ 20 ዓመት ከምኡ እውን ኣብ ደቂ ተባዕትዮ ጎብለል ኮይና ነይራ። ደንደን ከኣ ኣብ ዓበይቲ ደቂ ኣንስትዮ ጸብለል ምባላ ይዝከር። ሎሚ ዓመት ከኣ ደጊሞም ዝወዳደሩ ዕዉታት ኣትሌት ዞባታት ክብሮም ንምዕቃብ ከቢድ ስራሕ ይጽበዮም። ሱፐር ዲቪዥን A ቀጺሉ። ብምኽንያት ግጥማት ዘዋሪት ዋንጫ ዞባ ማእከል ተቋሪጹ ዝጸንሐ ቻምፒየን ሱፐር ዲቪዥን A ዞባ ማእከል ብቕድሚ ትማሊ ብሰለስተ ግጥማት ዳግማይ ናብ ውድድር ተመሊሱ። ፈለማ ማይ ተመናይ ኣዱሊስን ተጻዊተን። ኣዱሊስ ኣብ መበል 29 ደቂቕ መንገዲ ኣቤል ዓንደማርያም መሪሕነት ዝተሓዘታ ሸቶ ረኺባ ነይራ። እንተኾነ መሪሕነታ ኪንዮ 6 ደቓይቕ ኣይቀጸለትን። ማይ ተመናይ ኣብ መበል 35 ደቂቕ ካብ ኤቨን ዮናስ፣ ኣብ መበል 36 ደቂቕ ከኣ ካብ ሴም መብርሃ ሸቶታት ብምቑጻራ ንዕረፍቲ 2 ብ1 መሪሓ ወጺኣ። ኣብ ካልኣይ እብረ እውን ቀዲማ ሸቶ ዘመዝገበት ማይ ተመናይ ነይራ። ናሆም ብራኺ ኣብ መበል 48 ደቂቕ ሸቶ ብምቑጻሩ መሪሕነታ ናብ 3 ብ1 ኣዕሪጋቶ። መሪሕነቶም ብቐሊሉ ዘረከቡ ተጻወትቲ ኣዱሊስ ውጽኢት ንምቕያር ኣብ ዝተቓለስሉ ኣብ መበል 63 ደቂቕ መንገዲ ኣቤል ዓንደማርያም ካልኣይ ሸቶ ረኺቦም። ኣብ ዝተረፈ ደቓይቕ እንተመዓራርዮም ሸቶ ብዘይምርካቦም ግን ማይ ተመናይ 3 ብ2 ዓወት ኣመዝጊባ። ሴም መብራህቱ ከኣ ናይ ብዚ ግጥም ብሉጽ ተጻዋታይ ተባሂሉ። ዝሰዓበ ጸወታ ገፊሕ ውጽኢት ተራእየሉ ኣብ መንጎ ደንደን ሓይሊ ኣየርን ዝተኻየደ እዩ ነይሩ። ደንደን ድማ ነታ ጽቡቕ ተበጊሳ ዝነበረት ሓይሊ ኣየር 9 ብ0 ሰኒፋታ። ሰለስተ ሸቶታት ዘመዝገበ ሴም ተኪኤ ድማ ብሉጽ ተጻዋታይ ናይቲ ግጥም ተጸዊዑ። ሴም ዛጊት ሳልሳይ ግዜኡ ብሉጽ ተጻዋታይ ተባሂሉ ኣሎ። እንተ ጸወታ ሰምበልን ናይ ዓሚ ቻምፒየን ቀይሕ ባሕርን እቲ እንኮ ሸቶ ዘይተመዝገቦ ጸወታ ናይቲ ዕለት ነይሩ። ኣባል ሰምበል ናትናኤል ተስፋማርያም ከኣ ብሉጽ ተጻዋታይ ናይቲ ጸወታ ተሰይሙ። እዚ ከምዚ ኢሉ እንከሎ፣ ሰሉስ 31 ታሕሳስ ዘዋሪት ዋንጫ ክልተ ግጥማት ኣካይዱ ነይሩ። ምምሕዳር ኣኽርያ ንምምሕዳር ሰምበል 4 ብ0፣ ኣልታሕሪር ንጎዳይፍ ብገፊሕ 10 ብ1 ብምስዓር ከኣ ናብ ዝቕጽል መድረኽ ሓሊፈን። ማእከል ንዕቤት ቅድድም ብሽክለታ ዝሕግዝ ዓውደ ዘተ ተቓኒዑ። ውሁድ ወፍሪ ንዕቤት ቅድድም ብሽክለታ ዞባ ማእከል ብዝብል ቴማ ብፌደሬሽን ቅድድም ብሽክለታ ዞባ ማእከል ዝተወደበ ዓውደ ዘተ ትማሊ ዓርቢ ኣብ ኣዳራሽ ሃኮሰ ተቓኒዑ። ኣብቲ ናይ ምውህላል መድረኽ ኣካየድቲ ዞባ፣ ኣባል ሃገራውን ናይ ዞባ ማእከል ፌደሬሽን ቅድድም ብሽክለታ፣ ኣሰልጠንቲ፣ ኣባላት ሚኒስትሪ ትምህርቲ ብሓፈሻ ስድራ ቤት እዚ ዓውዲ ተሳቲፎም ነይሮም። ንኣስታት 5 ኣዋርሕ መጽናዕቲ ዝተገብረሉ ድሕረ ባይታ ወይ ታሪኽ ቅድድም ብሽክለታ ናይ ዞባ፣ ጉዳይ ደቂ ኣንስትዮ፣ ተቐዳደምቲ ትሕተ ቅርጺ፣ ቴክኒክን ዳእነትን ምሕደራን ፋይናንስን ከምኡ እውን ህዝባዊ ርክባትን መራኸቢታትን ዝብል ጽሑፋት ድማ ብዝተፈላለዩ ወገናት ቀሪቡ። ኣብ ነብሲ ወከፍ መጽናዕታዊ ጽሑፍ ከኣ ርእይቶን ሓሳብን ካብ ተሳተፍቲ ተዋሂቡ። ኣብዚ ኣወንታዊ ግብረ መልሲ ዝነበሩ ዓውደ ዘተ ጠንቂ ዋሕዲ ተቐዳደምቲ ደቂ ኣንስትዮ፣ ዛጊት ፍታሕ ዘይተረኽቦ ብድሆታት፣ ገለ ካብኡ ዋሕዲ መቀየሪ ኣቑሑ ብሽክለታ ክፍታሕ ዝብል ለበዋታት ቀሪቡ። ብሓፈሻ ከኣ ንዕቤት እዚ ንኤርትራ ኣብ ዓለማዊ መድረኽ ዘፍልጣ ዘሎ ናይ ልዕሊ 90 ዓመታት ዕድመ ዘለዎ ዓውዲ ዝሕግዙ ሃነጽቲ ሓሳባትን ርእይቶታትን ተዋሂቡ። እዚ ዓውደ ዘተ ወላ እኳ ብስም ዞባ ማእከል እንተኾነ ንዕቤት ቅድድም ብሽክለታ ኤርትራ ዝማእከለ እዩ ክበሃል ይኽእል። ማእከል ምስ ኩሉ ብልጫታቱ ኣብዚ እዋን ዝዓበየ ምንጪ ሃገራዊት ጋንታ ኤርትራ ኮይኑ ብምህላዉ ከምዚ ዓይነት ሃገራዊ ዓውደ ዘተ ብምግባር ከኣ ነተን ኣብ ሓደ ግዜ ንበዓል ኦሎምፒካዊ ተቐዳዳማይ ዳንኤል ተክለሃይማኖት፣ ተስፉ ዑቕባማርያምን ካልኦትን ዘፍረየት ዞባ ደቡብ ከምኡውን ካልኦት ዞባታት ምብርባር ንሃገራዊት ጋንታ ዝያዳ መጎልበቶ ነይሩ። እዚ ከምዚ ኢሉ እንከሎ ኣብ መፋርቕ 2024 ንዝነበረት ፌደሬሽን ተኪኣ ስርሓ ዝጀመረት ሓዳሽ ፌደሬሽን እዚ ዞባ ምስ መሻርኽቲ ኣካላት ብምዃን ነዚ መደብ ምስርዓ ክትምስገን ዘለዋ እዩ። ኣብ ዝቕጽል ጉዕዞኣ ድማ ውጽኢታዊ ስራሕ ክትዓምም ንትስፎ። ኣጥቃዓይ ኣየድልየናን እዩ፣ ማርክ ጉየ ኣለና። ማሬስካ። ኣሰልጣኒ ብሉዝ ኢንዞ ማሬስካ ኣብ ክንዲ ኣጥቃዓይ ዘፈርም ንማርክ ጋይ ዕድል ክህቦ ከም ዝደሊ ገሊጹ። ቸልሲ ኣብ ወርሒ ጥሪ ኣጥቃዓይ ንምፍራም ትሓስበሉ ድያ ተባሂሉ ምስ ተሓተተ ማሬስካ ኣብ ኮንፈረንስ ሊግ ዝበለጸ ብቕዓት ዘመዝገበ ማርክ ጉየ ኣለና ክብል መልሲ ሂቡ። ኣብ ፕሪምየር ሊግ ነብሱ ከፋልጥ ብቕዓቱ ከርኢ ዕድል ኣይሃብክዎን ክብል እቲ ሰልጣኒ ገሊጹ። ኢንዞ ማሬስካ ወሲኹ እዛ ጋንታ ኣብዚ ሕጂ ዘሎ ኩነታት ክትህልው እቲ ዝተጸበየ የለን፣ ኣነ ግን ብዙሕ ግዜ ደጋጊመ ተዛሪበ ነይረ። ናይታ ጋንታ ብቕዓት ምውራድ ዝተጸበዮ ከም ዝነበረ ብግልጺ ተዛሪቡ። ቶተንሃም ሓላው ውልዳት ከተፈርም ተሰማሚዓ። ክለብ ሰሜን ለንደን ቶተንሃም ንሓላው ውልዳት ኣንቶኒን ኪኒስኪ ካብ ክለብ ቸክ ሪፓብሊክ ስላቪያ ፕራግን ንምፍራም ኣብ ስምምዕ በጺሓ። ቶተንሃም ነዚ ሓላው ውልዳት ብ15 ሚልዮን ዩሮ ንምፍራም ከም ዝቐረበት ይግለጽ። ወዲ 21 ዓመት ሓላው ውልዳት ኣንቶኒ ኪኒስኪ ሕክምናዊ መርመራኡ ንምዝዛም ኣብዚ ሕጂ እዋን ኣብ ለንደን ይርከብ። እዚ ሓላው ውልዳት ኣብዚ ዓመተ ስፖርት ኣብ ስፓርታ ፕራግን ካብ ዘካየዶ 19 ጸወታታት ኣብ 12 ጸወታታት ሸቶ ኣይተመዝገቦን። ስታቲክስ እዚ ሓላው ውልዳት ከም ዘመልከቶ ኣብዚ ዓመት ሸውዓተ ሸቶታት ጥራይ ከም ዝተመዝገበ፣ ኣንቶኒ ኪኒስኪ ንኹለን ካብ ኣየር ዝተፈተና ኩዕሶታት ከድሕን ከም ዝኸኣለ ይግለጽ። ዳኒ ኦልሞ ካብ ናይ ሎሚ ምሸት ጸወታ ወጻኢ ኮይኑ። ስጳኛዊ ኣካፋሊ ዳኒ ኦልሞ ሎሚ ምሸት ባርሴሎና ኣብ ኮፓ ደል ሬይ ኣንጻር ባርባስትሮ ኣብ ተካይዶ ጸወታ ወጻኢ ምዃኑ ተገሊጹ። እዚ ተጻዋታይ ምስ ፋይናንሳዊ ፌር ፕሌይ ብምትእስሳር ኣብ ዝርዝር ተጻወትቲ ባርሴሎና ክምዝገብ ብዘይምኽኣሉ ኣብቲ ጸወታ ክሳተፍ ከም ዘይክእል ተገሊጹ። ባርሴሎና ዝተረፈ ዓመተ ስፖርት ንዳኒ ኦልሞ ንምፍራም ብዙሕ ትጽዕር ምህላዋ ይፍለጥ። ብተወሳኺ ካልእ ተጻዋታይ ፖ ቪክቶር ብተመሳሳሊ ጉዳይ ካብ ናይ ሎሚ ምሸት ጸወታ ተኣልዩ ኣሎ። ጋርናቾ ስለምንታይ ካብ ጸወታ ኣንጻር ማን ሲቲ ወጻኢ ኮይኑ? ኣርጀንቲናዊ ኣጥቃዓይ ኣሌሃንድሮ ጋርናቾ ኣብ ጸወታ ኣንጻር ማንቸስተር ዩናይትድ ማንቸስተር ሲቲ ኣብ ዝሰዓረትሉ እዋን ካብታ ጋንታ ወጺኡ ምንባሩ ይዝከር። ኣብቲ እዋን ኣሌሃንድሮ ጋርናቾ ሓዊሱ ማርኮስ ራሽፎርድ ብውሳነ ኣሰልጣኒ ሩበን ኣሞሪም ካብ ጸወታ ከም ዝተኣለዩ ይፍለጥ። ኣሰልጣኒ ሩበን ኣሞሪም ንጋርናቾ ኣብ ግዜ ጸወታ ኤውሮጳ ሊግ ካብ ኣሰልጣኒኡ ዝተዋህቦ ትእዛዝ ሕቖ ብምሃብ ምኽንያት ካብታ ጋንታ ከም ዝኣለዮ ደይሊ ሜይል ሓቢሩ። ኣሌሃንድሮ ጋርናቾ ማንቸስተር ዩናይትድ ኣብ ልዕሊ ቪክቶሪያ ፕሌዘንት ኣብ ዝዓወተትሉ እዋን ትእዛዝ ምስ ሃቦ ንኣሰልጣኒ ሕቖ ብምሃብ ከምኡ እውን ትእዛዝ መምርሕን ክህቦ ከሎ ገዲፍዎ ምኻዱን ይግለጽ። ማን ሲቲ ትዕወት፣ ቸልሲ ነጥቢ ተጥፍእ። ኣብ መደብ ፕሪምየር ሊግ እንግሊዝ ማንቸስተር ሲቲ ንዌስት ሃም ዩናይትድ 4 ብ1 ክትስዕራ ከላ ቸልሲ ድማ ምስ ክሪስታል ፓላስ 1 ብ1 ተፈላለየን። ማንቸስተር ሲቲ ዓወት ዘመዝገበት ሸቶታት ኤርሊንግ ሃላንድ ክልተ፣ ፊል ፎደን ክፋል ናይ ገዛእ ርእሱ ሸቶ ከመዝግብ ከለዉ ናይ ፉልክሩግ ድማ ንዌስት ሃም ሸቶ ኣመዝጊቡ። ሸቶ ቸልሲ ብኮል ፓልመር ከተመዝግብ ከላ ማቴታ ድማ ንክሪስታል ፓላስ ሸቶ ኣመዝጊቡ። ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ኣብዚ ዓመት ስፖርት መበል 16 ሸቶ ሊግ ኣመዝጊቡ። ቸልሲ ኣብ ዝሓለፉ ኣርባዕተ ጸወታታት ኣይተዓወተትን። ኣብ ካልእ ጸወታታት ኣስቶን ቪላ 2-1 ሌስተር ሲቲ፣ ቦርንማውዝ 1-0 ኤቨርተን፣ ብሬንትፎርድ ሳውዝሃምፕተን 5-0 ረቲዓታ። ደረጃ ሰሌዳ ሊግ እዘን ጋንታታት ራብዐይቲ ቸልሲ ብ36 ነጥቢ፣ ሻድሸይቲ ማንቸስተር ሲቲ ብ34 ነጥቢ፣ ሻውዐይቲ ቦርንማውዝ ብ33 ነጥቢ፣ ሻምነይቲ ኣስቶን ቪላ ብ32 ነጥቢ። ዝቕጽል መደብ ጸወታ እዘን ጋንታታት ሰሉስ ቸልሲ ኣንጻር ቦርንማውዝ፣ ሰሉስ ብሬንትፎርድ ኣንጻር ማንቸስተር ሲቲ። ሜሲ ካብ ጆ ባይደን። ፕረዚደንት ጆ ባይደን ንኣርጀንቲናዊ ኮኸብ ሊዮነል ሜሲ ፕረዚደንሻል ኦፍ ፍሪዶም ዝተባህለ ሽልማት ከበርክተሉ ምዃኑ ተገሊጹ። እዚ ንሲቪልያን ዝወሃብ ዝዓበየ ሽልማት ኣሜሪካ ክኸውን ከሎ፣ ቅድሚ ሕጂ ከም ራልፍ ላውረን፣ ማጂክ ጆንሰን ዝኣመሰሉ ጸለውቲ ስፖርታውያን ዝተበርከተ ዝለዓለ ናይ ክብሪ ሽልማት እዩ። ሊዮነል ሜሲ ንምንታይ ምኽንያት ይሽለም? ፕሬዚደንት ኣሜሪካ ጆ ባይደን ሎሚ ምሸት ኣብ ዋይት ሃውስ ኣብ ዝካየድ ስነ ስርዓት ንኣርጀንቲናዊ ተጻዋታይ ሊዮኔል መሲ ነዚ ሽልማት ክህብ እዩ። ጻዕዳ ቤተ መንግስቲ ኣብ ዘውፅኦ ወግዓዊ መግለጺ ሊዮኔል መሲ ኣብ ታሪክ ፕሮፌሽናል ኩዕሶ እግሪ እቲ ዝዓበየ ዕዉት ተጻዋታይ ኢሉ። ሊዮኔል መሲ ነዚ ዝለዓለ ክብሪ ዘለዎ ሽልማት ዝተሓጽየ ኣብ መላእ ዓለም ዝርከቡ ህጻናት ጥዕናን ትምህርትን ብዝገብሮ ደገፍ ምዃኑ ተገሊጹ። ፕሬዚደንት ኣሜሪካ ጆ ባይደን ሎሚ ምሸት ፕሬዚደንታዊ ማዳልያ ናጽነት ዝብል ሽልማት ንሊዮኔል መሲ ከበርክተሉ እዩ። እቲ ዝለዓለ ሽልማት ዝተበርከተሉ ምኽንያት ብናይ ግሉ ፋውንዴሽን ኣቢሉ ንህጻናት ዓለም ብዝገብሮ ዓቢ ሓገዝ ኣፍልጦ ንምሃብ ምዃኑ ይግለጽ። ኒውካስትል ብተኸታታሊ ትዕወት። ኣብ መደብ ፕሪምየር ሊግ እንግሊዝ ኒውካስትል ዩናይትድ ኣንጻር ቶተንሃም 2-1 ተዓዊታ። ቶተንሃም ብሸቶ ሶላንክ መሪሕነት ክትሕዝ ከላ ኣንቶኒ ጎርደን፣ ኣሌክሳንደር ኢሳቅን ድማ ኒውካስትል ናይ ዓወት ሸቶታት ኣመዝጊቦም። ኒውካስትል ዩናይትድ ንሓምሻይ ግዜ ተኸታታሊ ጸወታ ፕሪምየር ሊግ ተዓዊታ። ኣሌክሳንደር ኢሳቅ ድሕሪ ኣላን ሸረር፣ ጆ ዌለክን ኣብ ሸውዓተ ተኸታታሊ ጸወታታት ሊግ ሸቶ ዘመዝገበ ሳልሳይ ተጻዋታይ ኒውካስትል ኮይኑ። ኤርትራዊ ሽወደናዊ ጥቃዓይ ኣሌክሳንደር ኢሳቅ መበል 13 ሸቶ ፕሪምየር ሊግ ኣመዝጊቡ ይርከብ። ደረጃ ሰሌዳ ሊግ ዘን ጋንታታት ምስ ንርኢ ሓምሸይቲ ኒውካስትል ብ35 ነጥቢ፣ መበል 11 ቶተንሃም ብ24 ነጥቢ። ዝቕጽል መደብ ዘን ጋንታታት ረቡዕ ኣርሰናል ኣንጻር ቶተንሃም፣ ረቡዕ ወልቭስ ኣንጻር ኒውካስትል ዩናይትድ። ዝኸበርኩም ተኸታተልትና ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ። ካልእ እውን ስለ ዘሎ እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።